انتاي نيتاليست زخونه وي كا صره توالد زخونه حدا ديفيد بيناتان زبال حدا سبايسي تاي زبل مولاد تفطرؤاوي قديتا يكونن وي كا سويلكا بتفطرو زوهاب قديتا يكونن حسيبك تولد زغباكا يزبل دحر زي صبو ነገር ኮይኑ ለው ማዓንቲ ነዚ ጉዳይ እዚ ንምንታይ ሒዚ የመጽ መስሉኩም ክንካታዓሉ ክንዛረበሉ ጽቦ ነገር እዩ አድ ተፈጥሯዊ ግዴታ ዲኮነን ንዝብል ጉዳይ ሲ ጉዳይ ሃገር ትባል ሓፍተና ንብዙሓት ኣብ ኤርትራ እንድሕርዳ ከምዚ ዓይነት ስርዓት እንተቆጽሉን ከምዚ ዓይነት አካይዳ እንድሕርዳ አሊ ኮይኑን አነ ወሊደ ጓል ከምዚ ዝኣመሰለ ወዲ ወይ ነት ሕብረተሰብ ዚ ከበርክተሉ አይደለን የዝብል قوام حيزا مصيالا مالتيو سلازي نبزحات سبات ززارو غدايو زقنه وني حجون بتماساسالي زلو غدايو بزحات يوم رئيتو زبل زلو مالتيو صمدو سودان قنيو خمخانو قدميلنا እንዳውጋናሉ እንዳተዘራረብና ነርና ኢና ማለትዩ ኣብ ሱዳን ዝርከብ ዝነበረ ናይ ጽምዶ ጉዳይ ናበይ በጽሐ እንታይ ገበረ ዝብል ከም ዘሎ ኮይኑ በዓል ወድ ቢተው ጽምዶ ማለት ብዝኾነ ይኹን ማዕቀኒ ዘይት መውት ንሓሳብን ሓዋሩን ዝተሰርሐት ርክብያ ይብሉ بخالوت بهلا دما حدشت زيناتات مصيم ካብ ዘሎ ማለትዩ እስላም ኣብ ኤርትራ ዝነብሩ ዋላ ብቁጽሪ ይብዝሑ ብቋንቋምን ከዕብዩን ካልቸሮን ባህሎምን ከየማዓብሉን ተኸልክሎም እዮም ዝብል ጉዳዩን ኣብ ናይ ለማዓንቲ ጉዳይ መዘራረብ ዛዕባ ገሪ ሒዚ የመጽየ ማለት እዩ ስለዚ ኩሎም ዚኦም ኣብ ናይ ለማዓንቲ ዳህሳስ ክንገብረሎም ኢና ንስኻትኩም ነዚ ቻናል እዚ ሓደሽተ እንድሕር ዳ ኮይንኩም ነቲ ቻናል ሳብስክራይብ ግበርዎ ኢኹም እንድሕርዳ ነባራት ኮይንኩም ሃናጻ ይርኢቶ ዘንበበሉ ሰዓት በጽሕሎ ማለት እዩ ናው ይሒዘኩም ከይድ ዓለም ምሕጹን ማለት እዩ ዓለም ምሕጹን ላይክ ገይረልየሎ ማለት እዩ ነቲ ቪድዮታት ከዓ ኣገና ኢልወሎ ማለት እዩ ብጣዕሚ ኢላቶ ላይ ይቀንየለይ ዓለም ወዱን ክኸውን ይኽእል እዩ ንኹላኹም ዝሮዝሮ ንኽልቲ ጾታ ዝኾን ስም እዩ ዓለም ሓፍተይ ይቀንየለይ ማለት እዩ ብጣዕሚ ክብረት ያበለይ ወይ ከሐወይ ማለት እዩ ግርማ ሃይለ ቢ ፕራውድ ሁ ዩ አር ንነብስኻ መሰል ዘይንስኻ ክትመስል ንነብስኻ መሰል ዘይንስኻ ክትመስል ኣይትፈትን ትብላላህ ምባል ከም ኖሪ ትብላላህ ምባል ከም ኖሪ ስለዚ ናይ ኢድካ ናይ ዓድኻ ግበር ወይ ድማ ተዛረብ ርኢቶ ትብላላህ ምባል ብንታይነትካ خريعها كتنبر فتن حماما أي تخون حجي زيريتو ناي غرمي هايله مالتي بحصير غرمي هايله تاي زبل بناتكا خريعها نبر كالي ختمسل أي تفتن ببعلها كرع زبل ريتو يهبون زلو مالتيو تريتو صبو ريتو ايو ببعلها كرع تبلن نخليها سي بمنتا اي كرع كوت ام كوت كرات تحيز له خرعت ناي دخنت كرع زولو ملس بودي كورعس وي كالي ز خرع نغير غير حيزو سيده مالتيو بون حركينكا خرعي بتي كمن تولد كمصيخا كابي عليت مصيخا زبل قانقخا كتزاربلو يحفركا ديو زيزاربلو وزه تغل زبل بو خرعي more than enough مالتيو بو أهول زخونة كرعتي زلنا جن كا كم كحز جب أسي زينة مريت هاو قد ينبر كتم كحز جب أكاب بجزي أبي رمبر بسبب سلازي كونه أو dependability يبلين مالت زي نتي خور علو زجب نشانة خيه زخور علو مالتيو كتب له زدل خايت رد عن بزعبة إيرتران من تهي تزارب نحرد أخوينو نات بزعبة عدي سلازي زارب ويكأسل زي كورع يكونكم بزعبة إيرترا زارب زلوا خمالتيو مهنياتو أتوم إيرترايان كوينو بزعبة تجراي زارب زعل زلوا بزعبة عدم سلازي كورع زي كونسي أتو قداي أبزي سلازي ركبيو center of talk ويكأت speech تغلالو حجي أبزي current time أبزي زلوا ناخدنا فولو ناقبرنا بزعبة قداي سلان زاربيو رداك كايله يقمت مالتيو قرماي حوي بزعبة كرعة نحرد أخوينوس I'm proud of myself bro نابتنا إلو معنتي قدائنا خنسقر مالتيو إذا قداي تصمرو بزملكتيو اسكي ناو نغتسل بتعام تصبو أبتي نايلو معنتي فيديو إنريو إذا زربازينا كم جمرة غيرنا حيزنا نخيد فغريو بحاتي رسكي بفقرينا كنجمر أبت فقر زبلك قالدما مسؤول حلال يكون تحاوي سنزلو تيماتات زقرز قبوه نصرينا مالتي ترى قداي ناي تقراي قداي كنحبر حدا خنكون بخبري مدختين دحلفكو اسقاب حجي ببرك السودان
بفلاي وسودان ننبر إيرتراويان انتقارون ولا بتزخف أخونتاتون أب حزن أم مرعى أب تخوانا محبرا وركبنا كي تقرارتنا خمسنا حنا هي حقي بزبلة حجيخا اتيز نبرا صلئي سيرنا ناب زبلة ناي إيكونومياوي متحبار بالنقدي بخالوت ركباتن كعبي قال إن أتولي مدرسة سلازخون قال نخطأت ولي بيجيب شبهت قلت ولي بتحتني حتت صمدو بزخون عين حراي انت آيات باللي رافتاناي صمدو زنبرت زربا اب سودان ننبر إيرتراويان تقارون كساب حجي بزقبرنا يوم ركبات ولا بكفاءات قزيتات نتحقاقز نتحلالينا دحر حجي لما مالتيو كاو بزلعالة كاو بزحاشي اب إيكونوميا وركبات اب محبرا وركباتن اب استفراليو مالتيو حيمانوتا بعالات كوني الكالي بهلاوي بعالاتن اب زيسي نقبرو ركب تتأخيرو قصل تسفى قبر نزين هنقبر كاك قالك تأتو ليسي بچبح تقولص اللهكم زبليو ويل أبزي حسابزي أنا والحانتي محما رئيتو يبلين إذا رئيتو زي بتعمل صبو رئيتو يو زهلو النمالتيو قصل الله زي كمزي عينة صمدوت ركبات هزبتات تمت حقاز هزبتات زبليو توم افتوشتي نتصمدو مسارت جيروم لكع كم معر مالتيو أبت معرسي مسارت جيروم زقاتو حماماتاتن زنبتاتن جن نو كبهال إزلهم كم مجمر إجميرهم أي تعريقهم اليوم انتهي تسقمال لو أحجكو كابتز جورو زنبرو نجار تتعيسهم تمليسنا أين يلوم يمكو نابزي صمدو تصمبيرهم زلو زبل ريتو أخلو يخلي حدث كومون نحرد أخوينو أوفيشالي يقرأ تحديثهم تسقبرو نجار ون محبر سبرديهم نابزي أنت تمليسه إلهم حيلهم تزي كوينهم أزوم سبات زياتهم حج مالتيو أبتو وشتي impulsive كوينوهم ويكا أقداد خونتات كوينوهم صويلهم كمزي بوشتهم سي نابس أقم كينا أتويلهم دا آية أتولهم بر حلافنتهم تردئوهم نزقبروا وطفعات نسحة تعسها جيرو من يكونون آتيهم زلو الله بزحات سبات أبزن حجز نبرة حوصوص زبول السبات سلا زلو إيه نتقود دايزي أمس إيه مالتيو انت خوانت تغلال لهم الاختناي فقري زلا آيكونا مالتيو كاتيلنا لنا نابزي كاتيلو زلو فيديو منقد يلك الله بزخوان عين منقد على حرقة يودون قرصوهم فلطوي تزرع منقس إتبقى منقس إيرترانا حانت تربيزا كفي لهم تسمع عميهم بحرق صرحيهم لك زي السلم أبوبتهم عادم كوينهم قد تخاويرهم كنوري خليهم بس خلصاتكم تلالي ورا وندلهم قدنكم إيرترانا نسي تبقى واقو كنتنا عين دل تقراي كرب بشاية تقراي كزرقا يلزم انتهالي وتقراي الداخل وتقراي يطفيو سوني نتقراي يطفيو سولس ناب إيرتراز السجر كاو فينشو أرحيقو زي حس نايب تقنا ويجيلا حسو حساب جن إيرتران منقس إيرتران يتقفو إيلكا خيت حسب عارف تقراي كوينات كتولعو بزخوانا وشنعات من جديد تخوادو قوقعزو إيرترا وصغيرة يتريئكم كانت هاجرات وصغيرة يريئهم زبالاشو صمرو زبالاشو دبلوماس خايلن قفات إلى أمريكا نختين هاجرات أتلا أخويات كي تخفتا أتلا تخيلكم تراريات سعود عربية مكيراتو أمريكا مكيراتو إنجليز مكيرة حبرة أفريقيا مكيرو نا حبرة أفريقيا أبون بركو نسمع خير كل إساس كل من وين أمونجو قرم كلتا سبات ويكا كلتا أناليست سينا حيزالكم متى يزلوهم مالتيو ناي كلتا يوم زربا كتسمعوا بكم اتحادة أيزبل باي ديفولت نحنا ولا قدم حجي تمنن مصصلاين ويكا انچوان دمون كوينا نمبر تعريقنا لنا لقعهم زخون أكلات نحرد اليوم أي عرقون نو كاد أي كامالتيو صمدو مقبارسي كم بوليتيكا واستراتيجي غيرنا نتقمولو خنخئلينا بوليتيكا مالتكو ربحايو إلو مستتصامدو أكلاتسي انتهي يبلولو كالوت أكلات بخمزي عينة منقدي كم لك بوي فرين جرل فرين زغايرو زلو حد سبات كموس هاي كايرون يوم زلو جيكزيسي أبانا نتخونتولو يغيرنا بكالوت تخونتولو غير يغيوز بالحساب يزلو مالتيو أزي بمساروت استسحات فلسفنا أيو نزم جمبر كم فلسفنا ونزي كونه ودعوا حقونا يكونن قندما أبتي رياليتي زلو نجر توم تتصامدو مجمريا توم زفات حساب حدارسي فتح خمزلو أمينهم ويك أخفاتحو خمزخولو أم مأخل أتأرات سلازخونة ناي وعلي مزاق جابيت حيزوم يوم تفراري مم حدار جمرو فتح تذيه النيرسي أب حدار سلسة مسكرنا من تايد لي زبها لزربالو
ስለዚህ ከምዚ ዓይነት ኣብ ጽምዶ ፍትሕ ተዘይህሉ ወይ ከዓ ሪኣሬንጅመንት ናይ ጽምዶ ወይ ከዓ ርክባትሲ ተዘይህሉ ነገርሲ ንምንታይ ውዕል ኣለየ ውዕል ዝበሃል ነገር ንምንታይ ኣልዩ ውዕል ማለት እኮ እንታይ ማለት እዩ ትርጉሙ ዝኾነ ነገር ክትሰርሕ እንድሕር ኮንካሲ ብፌርማ ቀያዳይ ብዝኾነ ሕጊ መንገዲ ኣውፂኻሉሲ መንገዲ ኣውፂኻሉ ብሓፂሩ ሱ ኢልካ በቲ ሕዳር ስለዘይኽየድዎ ናይ ሕጊ ሕዳር نزي مقدف وعلم إسار زبها اللي جرز مصالو ديفورس لازولو ناي صمدو فتح سلازولو مالتي ويك أنا يزخون ركب فتح سلازولو صمدو راح يكون حجي زومكم زيزبولو أناليستس جن اتحكى بأيو ببينا يمرتو عتيل كيوم ساقامي ولن أمانني يمول صوم مالتي ساقامي ولن أمانني نقرأ كالو خويل كادما ثم قوتا تخلي علن نايتي كال أي زولو تنتاناي كتازرواس كخمزلات نسمعي إيرتران إثيوبيان زقبر لزب كدقفي زلو ندقفو لنا لعلى زغونا أكل كندقفو زلنا نحنا يمسلني لمن تاينا ندقفو كم مجمريو كينات نغيولو تقراي مسقراوتا لزب كلوا كم زقبا عرس توقسو بمقار ناس رحنا نصرحنا سلزغونا مالتش مستي منقستي إثيوبيا توهايل تصوعون زنورنا قجت نمفتح تنسو نخالت هالكتاتن مقصلي زجمرو ناي جينوسايد بروجكتن ولاو كاتو علو بوعد بريتوريا مسؤول سلام المفطار زلعله صعري طرح زي كونس مونتو توهايلون بزح خسارات ناتخفل سلازمص حراي ات فيديو نايزي فيديو زي انت اي زبل حصر بزبل ملكعو اتي سلام كلنتنا او ندحر اخوينو منالبات كلنتنا او زبلو انا مبزحاتو غزه نغيركم ات زي تشرارفه مولو كلايك حقاو خون زخل مالت انتي مالتيوم حدا سلام حقاو خون زخل ايكونومياو ربحا ناي كالوت اندحر انت زي قديبو ابت ماخل تقيام حيل زبሃል ነገር انت زي الليو زخوري حيل زبሃል ነገር انت زي الليو በአንጻሩ ካብ ዝጸበበ ጉጅለ ናብ ዝሰፍሐ ጉጅለን ብዙሓት ቦታታትን ጂኦግራፊካል ስፓንን ወይ ቶፖሎጂን ውን ሓዊሱ ዘጠቃልል እንድሕርዳ ኮይኑ السلام እዚ በአንጻሩ ዝሓሸ እዩ ማለት እዩ ንምንታይ እንድሕርዳ ተባሂሉ ሓደ መማረጽታትን ዕድላትን ምእንታን ክሉ ይዘማቻችወልካ ካልኣይ ከዓ ዝኾረዩ ሓይልታት ምቕናስ በመሰረቱ ነትንስኻት ገብሮ ናይ ጉዕዞ ናይ ልምዓት ጉዕዞ ኣሳልጦ እዩ ዝኾነካ ማለት እዩ እዚ ማለት ጠቅላላ ንውሕ ዝበለ ሰላም ግን ኣብ ናይ ክልቲኦም ሰባት ዘሎ ዘይምትዕራቕታ እዩ ፍጹም ተሓደ ማለት እዩ ዘሎ ፖሲቢሊታት ክረአ ይደልን ዝብልን ተሓደ ከዓ ምናልባት ፖሲቢሊታት ኣለዎ ክረአ ኣለዎ ሚሎም ዝዛረቡ ሰባት እዮም ስኻትኩም ተትኾን ሕይ ኣብ መንጎ ክልቲኦም እዚኦም ከመይ ናታትኩም ሓሳብ እስኪ ኣብ ዝርእይቶ እስኪ ኣስፍሩ ለይ ማለት እዩ ርእይቶ ጽቡቕ እዩ ናብ ዝርእይቶ እዚ ንኽትሰግሩ እየ ማለት እዩ ኣነ ዘምሕፀነኩም ናብ ናይ ሸዊት ዘረባ ኸይድና ኣለና كاك هو ندحر دورة ندحر خصوصا دخدكاس بقى يوخاناينا جزع بلو جخا هو حقا زوم هم زيلوالو زوم كحرت زوم صلات زوم قال انت الكاسيل كان ندر كان قدمت كتكديل دله قليل كو يخبو غارغن تمنقد الشحل سبب صحينا تحيزلنا مص بقى موكرنا 50 عامات مولئ تمنقد كوسو ينير اي ثينك تاي غزي غداي المسلن لا يقرر غداي المسلن سو خيدو تግራይ حدش ነገር ክፍጠር لوطي كماصي نايقد خمزيلنا ينبر كم محارس مخنياتهم ترلناون كمزيلنا خنبر ينخلي خمزيلو بزح قصان حي خليت محارس ወይ ክብተን ክበርስ ክጠፍእ ተለ ኮይኑ በዚ መንገድ እዚ ክሳዕትና የመጨረሻ ፖይንት ክጽናኑ ክጽመሙ ልሞከሩ ማሕበረሰባት ጠፊኦም እዮም ባይዘው ሞይቶም የለዊ ከም ማሕበረሰብ ልጠፍኡ ማሕበረሰባት ኣለዎ ዝዓለም ንሕና ናይ መጀመርያውን ይንኸውን ስለዚ ትጸገምካ ትሕሰምካ ትመከረኻ ክሳዕና የመጨረሻ ሰዓት ክሳዕ ለጥፈካ ክሳዕ መሊኡ ለብርሰካ እንድሕር ትጽመም ትጽነን ኮንካ እዚ ልብ ምዕባይ እውን ይኾናይ እዚ ወረጃነት እውን ይኾናይ እዚ ምጽማሙን ይኾናይ እዚ ዕሽነት እዩ حراي حجي تقصيل مالت نتنتنا قداي مزيئة حزتيا 20 قلملن عامتات حجينا ب30 45 عامتات سي بوبوليست بزخونو حيلتاتنا يممرح دليتاتن وي كاسويلكا نسخا ننتاي زرب زلو إلوم خازيت ملسولو قندما سبات ينجبجو مسرق خيوم خيرك حوس تبلولو بقى خوميو كيرك تحوس ينجبجو قال دريهم بقى انا باتهم درغم تبل نسخاو انت اتو او حسابك تغلص زي كونس تنساتهم زغلصو ايد كوصخلو نريخا توص اجخوناينا انتيلوم اجخوناينا تبل اج ناتنا اج ايكون كان انتيلوم ناتنا ايكون كان تبل ناي بعلخا زبال حساب يبلكان نسخا كل غزيه كم جو حتاوي كم ايكو كمتي
ገደል ወይ ከአጉህም ኮይንካ ኢኻ ተገልግል ዘለኻ ማለት ስለዚ ሓሳባት እሲ ኣባኻ ሪፍሌክት ገይሮም ባውንስ ገይሮም ተመሊሶም ናብ ካልኦት ሰባት ላይ ይኸደሉ ወይ ከዓ ትንስኻ ዘለካ ታይኮን ክብለና ይኸውን ደብሉ ይፍትኑ ካዶን እሽትለይ ነገር ገይሮም ምንም አየመፀን ኢሎም ተሓሲቦም ከዓ ከምዚ መሞከሪ ቤተ ፈተነ ኮሙዳ አይሞክሩል ካለው እምበር ናይ ባዕልኻ ሓሳብ ዘለካ እንድሕር ኮይንካ ዘኽይድን ዘይኽይድን ፈሊኻ ምፍላጥ ይጠፋካ ኢለይ ግምትን አትሊስት ዋላ ሙሉ በሙሉ እንተ ዘይገመትካዮን ጠንቋሊ ኢኸይለ ተዘይ ሓሰብኩን ወይ ከዓ ኢኸይለ ተዘይ ሓሰብኩን እዚኣ ተኺደና ትኸውን ያኸም ህዝቢ በትነናትና አናሊሲስ ማለት እዚ አግነይ ተኺደናን ናብ ዝብል ሓሳብ ሲ ናይ ባዕልኻ ዝኾነ ንጹር ቁዋም ሒዝካ ብዕርፊ ብዕራይ ናብ ዘብል ይብል ዕርፊ ሓዝብ ዝብል መሰረት ክትንቀሳቀሰሉ ዝግባእ ጉዳይ አሎ ኢለ ዝግምት ኩሉ ሰቡን ከም አሎ ኢለ ግምት ሓንተ ብታነሱ ተዘረባ ግን እትሕጂ ዘሎ ለውጢ ግዴታ ለውጢ በቃ ግዴታ ኮይኑ ፌቨር ጌር ኔቸር ዝብል አካይድ ኣለዎ ማለት ኣብና ሸዊት ውዳሰ ዝነበረ ዘረባ ማለት እዩ ኣነ ንመሓዙተይ ሓደ ነገር ዝብሎም ኩሉ ግዜ እቲ ግዜ እዚ እትሕጂ ዘለናዮ ግዜ ነቶም ሕወሓትን ከም ሕወሓት ዝኣመሰሉ ፖለቲካ ውድባት ይኹኑ ገለ መለ ሓይልታት ምሻለው ፌቨር ይገብረኩምን እናወሎም እናሃለወ አንጻር እቲ ግዜን አንጻር እቲ ኔቸር ባዕላ በተፈጥሮ ፌቨር ትገብሮሉ ዘላ ግዜንም ዝቃለሱ ዘሎ ኣብዚ ከም ዝበለ ዓይነት ቃልስ ድማ ወለድና እንታይ ይብሉ ወድ ጓልካስያ መወድ እኽዳንካ ይብሉ ታይ ማለት መስይልኩም መብዛሕቱ ሰብ ወድ ጓሉ ይዕቢ እዩ አዲ እዚላ ተኾይና ወይ ገለ ተኾይና ኢስ ኦኬ መኸዲ ስለዚ ይብሉን ግዴታ ማሕበረሰባዊ ግዴታን ሓላፍነቱን ስለዝኾነና በባህልናውን ከም ስለዝኾነ ናብ ንሓጎኻ ናብ ገለ ኢኻ ትኸይድ ማለት እዩ ተዓቢ ተኾነ ግን ድሕሪ ዝተወሰነ እዋን ወድኻ ተኾይኑ ንስኻ በቃ ብትህቦ ዝነበርካ ምኽርን ብትገብሮ ዝነበርካ ኣብ ልዕሊ ዝነበረ ፖዚቲቭ ዝኾነ ጽልዋን ምናልባት ሓደ ስራሕቲ ክሕግዘካ ይኽእል እዩ ተዘይ ኮይኑ ግን ገዲፉካ እዩ ዝሃድም ድሕሪ ዝተወሰነ እዋንሲ ገዲፉካ ጠንጢኑካስ ናብ ታይ ዝበሃል ይኽእል ማለት እዩ ናብ ኣዲኡ ወይ እንድሕር ዳ ኮሪኻዮ ክልተ መማረፅ ስለ ዘሎ ናብቲ እናበለ ከም ፔንዱለም መከራኻ ይርከበካ ሓዩ ወለድና እንታይ ኢሎም ወዲ ጓልካስያ መወዲ እኽዳንካ ኢሎም ተኸትዕቢ ከለኻሲ ከም ወድኻ ገለስ ኣይኮውን ሕጂ ድማ ንሕና እንታይ ንብል ኣለና እዚ አንጻር ናቹራል ፌቨር ወይ ከዓ አንጻር እታ ተፈጥሮ ፌቨር ዝገበረቶ መንእሰይ ናይዚ ግዜ ምቅላስሲ መወዲ እኽዳን እዩ ከበሓፂሩ ኣነስ መወድ እኽዳን እዩ ንዘይረብሕ ለውጥ ክትመጽእ ትኽእልን ከመይ ጌርካ ናበይ ክትወስዶ ካበይ ቢልካ ንስኻኮ እትወነ እዩ ዘለካ ተስምዒት ኮ እዩ ዘለካ እምበር እቲ ትኽክለኛ ዝኾነ ርዲኢት ናይ ትሕጂ ዘሎ ግዜን ባይታን ኩነታትን እኮ የብልካን ዘይብልካ ተኾይኑ ሕጂ ካምቲ ኣኻ ትፈጥሮ እዩ ናተይ ፀገም ስኡልካ ብወነ ብስምዒት ዝኾነ ታሪኽ ኣላ ትዝከረኒ ማለት እዩ ሓደ ሰብኣይ ነይሮምስ መጽሓፍ እንዳንበብኩ ረኺበ ሕጂ بعد من سنتهم الناصرحوا حفت النأكبوا قال نيرهم في عد من سنتهم أيتم مرعون دحر السوسن أوان عدما شتتوا لي خيديو صريحهم حفت مسأكبوا عدما ونمليتوا كي تمرعوا تريفهم دحر السوسن أوان حفتهم كوينهم نيبعلهم بالاستات ويكهنس أتات اللهم جزا مكينة قال حجوا على حند نجر جورا يخولن مالت أريقوم يوم زم سبعي كمرعون يكون جنت هاي جورو يخدو مناب ندمسته ناب ندبارات فوق دبارات يخدو حنت قال بجنزوم مالت حزوم يخدو مسوم تحضر اليوم حزوم ما يخدو دحرا يلن بقى سمعت ود سمعت زبهال نجار يلن مويت يقريقوم يوم يزم سبعي كاو توتا بعد 5 خوتا 9 قلن علمي ولا قلت له مالتيو لو مخونه حمل خونا انا كو خمس زوركو سبعي نيره قلنا ولي فكروا تقوال كدانا وصي اخو في دالا مالتي نسوم سو لم يفكروا يزوروا مالتيو من يلن قال نجر سئل كا توتا غريولن اشليك ساب دخمم صغيرهم كاوم سدخمم بقى يدقسو كمزي عينت حلفت نيرو توم سبعي مالتي افت مصحف كمزي كاركتر نجر يم نيرو افت حصير لبولد نجر يمثل انت يتغاغينا وحي غيري حجي توتا ينايزوم سبعي غداي بقى حجي زرأنا له حدا سبعي سي 80 عامته اندحر كوينس كساب 80 40 عامته زي لوطو عدي انتاي نخفطر حجي تنز ترفو كلتن 3 عامታት بسلام نوعل تايد بارك يقبر نخالو سبات كلك ملني له حقيق زبلك بقى وديخا كو بقى يخلكا وا خكنتناتاتكم عدمه تزلون انا حجاي يزارب بصورتاي لا يزارب لطيلك تدقس ودي كساوت موت با تسفى هذا محزني يقول والدي حزنه تردي كيلو والله تايو زرد ان زي يرد ان اسكن نسمع مدحن ترديني اسبزلا اسكي حدا غزي افت مريحنته ونتريو تصقملو بفلاي حزين اب سلطان زمصوم سبات حوحات
ሓደ ግዜ ትድንግጽ ኢኻ ምንም ዓቅሚ ዘይብሎም ሕዚ ናይ ትግራይ ቴሌቪዥን ስራሕ መካየዲ ኮይኑ ዘሎ ናተይ ናይ ቀረባ ሓላፊ ነይሩ ዜና ከመይ ከም ዝስራሕ ምጽሓፍ ዘይኽእል እዩ ኮንቴንት ኤዲተር ምዃን ዘይኽእል ኣብ ድምፂ ወያነ ኣትዩ ኣፍሪሱ ነገር ግን ንትውድብ ተኣማኒ እዩ ስለዝተባሃለ ብቻ ሓላፊ ገይሮም ለው መይሱ ካሊእ ትካል ከፍርስ ማለት እዩ ስለዚ ኣካይዶም ሓደ ግዜ ኣነ እውን ዘድንግጸንን እዩ ሓደ ግዜ ምስ ህወሓት ዝጽግዑ ሰባት ፐርሰናሊቲኦም እውን ንፈልጦም ኢና ዓቅሞም እውን ንፈልጦም ኢና ፍልጠቶም እውን ንፈልጦም ኢና ክንደይ ምሁራት እንዳደርበዩ ክንደይ ምሁራት ንድሕሪት እንዳትረፉ ነገር ግን ንኣቶም ቀረባ ዝኾነ ሰብ ብቻ ጽቡቅ ገጽ ጸሪኦም ሰብ ብቻ ናብ ስልጣን ዘምጽሉ መንገድን እዩ እዚ ስሕተት እዩ ሰላም መምርኻ يغنيلنا بطعم يغنيلنا مالتيو أي كسرنا نتر لنا سبات مالتيو يمثل يسب حقي أو وشتي حق سيا برئسات قبر كيا بإجرات وص بجرات وص يولدنا وبإجرات وص فلوتيو حقن حساون سنكن حدر يفوكس حقن صحين كا حقن نجون كأن حدر يخلع حق النجهون نحدر يخلع حساون سنكن ون نحدر يفوكس تاي مالتيو سنكن دات ود يزغد حساون كم اتوم حاسوتات انت خالكايوم انت سالكايوم بمسرتو حق سلازي يكونوا proof of evidence ون سلازي يبلوم تطو يلوم ناي وعلتهم حقي ابينا تطو تبل بر حاسوت ابغون حقي تطو تبل حقنا بعرساخي الى تطو تبل مخنياتو فاندامنتالي ترو سلازغونت حاسوت جن اب مسرت حقي زتهانصت جن حق كتمثل مسيلا استسرحت مسرت زي بالله مالتي حقي دو سلازي حقي مسرت سلازلو انت تختيلنا اي صبو نعنا ولو تمصلنا بزي اب تግራይ ሓደ ሰብ ሹመት ስልጣን ዝወሃቦ እንታይ እንተገይሩ እንታይ እንተኮይኒ ኩሉ ይብልን ግን መብዛሕቱ እንታይ እንተገይሩ ሓደ ዝተወሰነ ዓቅሚ ዘሎ ሰብ አለ እዩ ስለ ዘሎ ማለት እዩ ተማሂሩ ሓሊፉ ጻዕርዓሪሉ ስለ ዝረኸበ ማለት እዩ ተጻዕርዓሪሉ ዘይረኸበ ብሙሉእ ግን ሓደ ቃላት ኣለዋ ኮመን ተርምስ ዝባሉ ኩሎም ፖለቲከኛታት ዝጥቀሙሉ ኣብ ኣኼባታት ንሰኒ ዝደግም በቃ ተንቃላት ፍሉጣት የን የናይ ዲሞክራሲ መኸተ ድርዒ ቃል ሰገለ ድጅኖ ካብ ደደቢት ዝወልዕት ሽምዓ ወዘተ ዝበሃል ኣብ ክሳብ መቐለ ዘምጻና ህዝብና መሰረትና ወይ ካሶርና ሓይልና ወዘተ ዝበሃሉ ቃላት ኣለዉ ኮመን ተርምስ ሕጂ ንሳቶም ይዛረብ የፍታ ኣኼባ ተሰብ ብጭቡጥ ግን ፕላን ቅረጽ ወይ ከዓ ፕላን ሃበና ከምዚ ክንሰርሕ ተልከያ ዝህብ ሰብ ኣይኮነን ወይ ከዓ መማረጽ ሓሳብ ኣለካ ዳብዚ ጉዳይ እዚ ሲ እንታይ ኣለካ የንብብ ተኾይን መማረጽ ሓሳብ ዝረክብ ሰብ ናይ በሓቂ ከም ዝልክ ዕዳጋ ኸይድካ ዕዳጋ ናይ ዝግዝኡ ኣቑሑትን ናይ ዝሽየጡ ኣቑሑትን መማረጽ ትረክብ ኢኻ ንዑ ኢኻ ዕዳጋ ዘድል እምበር ኣብ ምስ ጎረቤትካ ኮም ምትዕድዳግ ምተኻእለው ምውሓስ ማለት እዩ ግን ሰፊሕ መማረጽ ናይ ሓሳብ ልክዕ ናይ ትምህርቲ ዕዳጋ ናይ ፖለቲካ ዕዳጋ ኸእታ እዩ ማለት እዩ ምንባብ ፍልጠት እዩ ስለዚ እዞም ሰባት እዚኣቶም እቲ ዝሓለፍዎ ህይወት ንኣብነት ወዲ ሓረስታይ ኮይኑ ሓደ ሰብ እንድሕር ሓሊፍዎ ናይ ሓረስታይ ህይወት ብኸመይ ከም ዝመሓየሽ ሞር ካፍቶ ከተማ ኮይኑ ንኣግሪካልቸርን ንገለመለ ንስኻሲ ክትመርሕ ኢኻ ትብሎ ንህቢ በበይ ከም ናብ ምስራቅ ዲና ምዕራብ ዝወፅእ ወይ ከዓ ፀሓይ ተኸቲሉ ንህቢ ካብ ቆፉ ዝወፅእ ዝኸይድን ዘይፈልጥ ሰብ ጌርካሲ ሶኢልካ out of nowhere ማለት እዩ በአግሪካልቸር ተማሂረ ኢሉ ወይ ከዓ ስፖርት ሳይንስ ምስተማህረ ናይ ሆስፒታል ሓላፊ ጌርካ ወይ ከዓ ናይ ዶክተራት መራሕ ምስ ገበርካዮ ከምዚ ዓይነት ዝበሎ ካይዳታት እንድሕር እንዳገበርካ ትኸድ ኮይንካ ተዓዲ ከምታ ንሪኣ ዘለና እኳ ዳኣሲ ካብቲ ንሪኦ ዘለና እውን ኔጌቲቭ ናይ ምኻድ ዕድላት ኣለዋ ንምንታይ ዳኣ ዘይከደት ሕብረተሰብ ሓያሊ ነይሩ በቃ በመሰረቱ ማሕበረሰብ ሓያሊ ነይሩ ይጽዕሪ ነይሩ ወላ ጻዕርና ገበረ ነይሩ ሕጂውን ይገብር ይዘሎ يفتني زولو مالتي يمكر كوينو يفتني زولو ليتن قطر نخوص كابت حجي بصحي وزولو كابت حجي اتي وزولو عزقتنا يدخنت نخوص ليتن قطرن زصعر حبرسبن حبرتسبن يزولو امن فتنا صلقنا مالتي ناي حبرتسب قلت الى يغمتن نابنت ابوي بصعر نحرداريهم ولا حنت قلت يقول انا قلت لني شحن 100 بسر زغده دخاو كونتريبيوت كغبر زخيل سب حلافنت كسمع زخيل نتسقاي زحلف السب امن خم زي حسب كتفلت اندحر كوينكا امن خوينكا خطرد لك زبل بهالان يرا فلسفنا السوي انا حجون زراين مالتي اتناي حرستاي هيوت كما عبل زغيل سب
ከምዚ ዓይነት ህይወት ኤክስፒሪየንስ ዝገበረ ወይ ከዓ ዝተለማመደ እንተገደደ እሞ ፍልጠት ዘሎ ስኢሉ ናይ ምልማዱ ወዲ ሓረስታይ ምዃኑ ዘይኮነስ ነዚ ሙሩጽ ጌርካ ብስሩን ኣለዎ ይዓቅሙ ተባሂሉ እምበር ኣነፋፍራ ቆቆሓ ዘይፈልጥ ሳይ ሃዳናይ ከም ዝበሃል ኣነፋፍራ ቆቆሓ ዘይፈልጥ ሃዳናይ እንዳሰደድካ ከይዶም ተም ግብርና ምስ ፋዘር ይባስ ነይር ሓደ ግብርና ነይሩ ማለት እዩ ነቲ ጣፍ ጉንቦት ዝሩ ወይ ብሎ መጽ ከመይ ዝበለ ሰብም ሊሆምላ ለዘን ከአይብል ፋዘር መጽ حجز له كروب روتيشن يفلت قلقله دينايتريفاينج بكتيريا يفلت انت يفلت توصاو زي كم دي زبول سباتسي كم فلطتهم غيركم امطوهم تقدده ጠቅላላ ፍልጠት ክልወካ ዝገብሩን ምንባብ ስለ ዝኾነ ዓቅም ዘለዎም ሰባት ነቲ ትክክለኛ ፖዚሽን መሃብ ዋና ነቲ ስራሕ ፍርቅ ንኽስራሕ ምሕጋዝ ማለት እዩ ራይት ማን ራይት ፖዚሽን ቱ ዘ ራይት ፖዚሽን ድሕር ዳቅሚጥና ያሲ እቲ ስራሕ ዋላ ፍርቅ ወሲድና ያለና ማለት እዩ ፍርቂ ንኽስራሕ ሲ ፍርቅ ወሲድና ያለና ባይ ዲፎልት ማለት እዚ ንኽስማዕና ግን ሓቂ ተድልያኩ ሓቂ ማለት ያ ፍትሒ ተድልያ ረትዕ ተድልያ ወዲ ሓፍተ ያሎ ምንም ዘይተማህረ ንሱ ወዲ ሓፍተይ ስለ ዝኾነ ነቲ ብጣዕሚ ለይትን ቀትርን ድቃስ ኢኑ ዓይኑ ክሳብ ዝጠፍእ ዝተማህረ በሊፅዎ ንሲ ቅመጥ ዘለዎ ተይልካ ሽዑያ ዓዲ ንቁልቁል ኣብ ሓይዛ ትኸይድ ማለት እዩ መፃ ህዝቢ ትግራይን እንታይ ትብል ወል መፃ ህዝቢ ትግራይ አማራፂ የብሉ እንተ ሓደ ውድብ ልዕልና ሒዞ ክኸይድ ፍትን ደሎ ቁርብ ልዝብ ተዝብል ነቶም ምሱ ዘለዎ ውድባት ከማን ግደፎም ቶም ደሓነ ካልእ ስያሜታት ሂቦም ኣዲስ ኣበባ ዘለዎ መግደፎም ነቶም ኣብ ትግራይ ዘለዎ ውድባት ውን እኮ ኢንቮልቭ ክገብሮም ኣሎ ሲሪየስሊ ማዕረ እጃም ከም ዝብፅሓካ እቲ ውድብ ንሕናይና ከምዚ ጌርና ንሕናይና ዝብል ነገራት ንኢሳያስ ኣይጠቐመን እሱ ንህዝቢ ኤርትራ ይጠቐመን ነብሱ ይጠቐመ ብፆቱ ይጠቐመ ሕሰብዎ ባዕልኹም ስርዓት ኣብ ኤርትራ ስለዚ ኣብ ትግራይ ከዓኒ ጀኒን ዝኾነ ማለት እቲ ከይተፈትሐ ናይ ምዕራብ ትግራይ ሕጂዛ ሳመር እዚኣ ዛ ዊንተር እዚኣ ዛ ክራማት እዚኣ እንዳተባሃለ ሞንታይ ተገይሩ ወላ ኣብ ውሽጢ ዝነበረ ሓድነት በቲንካ ሓድሕድካ እንዳተሸራረፍካ ኸይድካ ፅባሕ ንጎ ፅምዶ ደው ምዝብል ፅባሕ ንጎ ትሽግራት ኣብቲ ዞባ ዘሎ ካልእ ኣገባብ መፍትሒ ምዝረክብ ሓድነትካ ፋሒሉ መንእሰይካ ገዲፍዎ ዝሃድም ሃገር ሒዝካ ክትተርፍ እንዲነሱ የሚያስችል ናብዚ ኻትኸድ ዘለኻ እንድሕር ዳ ሓድነት እንዳተበተነ እንተኸይዱ መንእሰይ ገዲፍካ እንዳሃደመ እንድሕር ዳ ኸይዱ መወዳእታ ሰብ ተስፋ ዘይብሉ እንድሕር ኮይኑ ሓደ ሰብ ካብ ናይ 3 ዓመት ጥሜት ናይ 3 መዓልቲ ዘሎ ተስፋ እዩ ኣብቲ ዓዲ ውሽጢ ዘንብሮ ማለት እዩ ኣብዚ ውሽጢ 3 መዓልቲ ዝፍጠር ተስፋ እንድሕር ዳ ኣሎ ኮይኑ ንዑ በዲሁ እቲ ዝነበረ ነገር ጋሊሁ ሓድሽ ራእይ ሓድሽ ተስፋ ከስንቕ ዝኽእል ከም ማሕበረሰቡ ናብ ሓድነት ከምፃካ ዝኽእል ኢኮኖሚ እዩ ስነ ቁጠባ እዩ ብስነ ቁጠባ ዝደኸየ ማሕበረሰብ እንድሕር ዳ ከቢድ እዩ እዚ ማኔጅ ንኽትገብሮ ብጣዕሚ ከቢድ እዩ ህዝብና እንድሕር ዳ ብደንብ ዝተውዕልኩም ኮይንኩም መብዛሕትኡ ግዜ ኩሎም ሕቶታት ዋላ ናይ ፖለቲካዊ ምይይጥ ኣኼባ ዋላ ይምበር ኣብ ኦምፂኡ ማይኮና ባና ኣተወን ዘሎ ካብ ኣኽሱም ወይ ካብ ዓድዋ ይኽብለካ ዝኽእል ወልዒሉ ንምንታይ እቲ ዝሓተውን ንባዕሉ ቁጠባዊ ሕቶ ድዩ ፖለቲካዊ ሕቶ ድዩ እንታይ እዩ ዝግበር ዘሎ ገለ ሕውሱስ ክሳብ ዝብሎ ምክንያቱ ከብዲ ገለመለ ዝበሃል ነገራት እዚኦም ብምልኦም ላንድ ኤንድ ብሬድ እታ ብሬድ ትበሃል እታ ዳቦ ትበሃል ነገር ሲ ወሳኒ ዝኾነት ጉዳይ እያ ንሳ እንድሕር ዳ እንተ ዘይመሊኣ ከብዲ ተዘይመሊኣ ድሌትካ ፅቡቕ ዘረባ ተዘረብ ውዓል ቀዳማይ ሚኒስተር ነበር ነብስሄር መለስ ዜናዊ ማለት እዩ ስሙ ስም ሓዋርያ ይግበሮ እንታይ ኢሉ ነይሩ ሓንቲ ዘረባሲ እንድሕር ፅሩይ ዝኾነ ዘረባ ብስማርት ፅቡቕ ብዝኾነ ስልኪ ብዘመናዊ ዝኾነ ማለት መራኸቢ ትዝርብ ስለ ዝውዓልካ ዓደይ ትልወጥን ኢሉ ትኽክል እዩ ማለት እዩ ሕጂ ኣብዚኣ ንሰማማዕ ኢና ክውዕ ተለዎ ሰብ ኣነ እታ ዝኽእላ ክገብር ንሱ እታ ዝኽእላ ክገብር እንተዘይክኢልና ኣብ ዘይንኽእሎ ምእታው ተጀሚርና ሽዑ እዩ ሽግር ዝፍጠር እዩ በቃ ኩዕት ዘለዎ ኩዕት እዩ ዘለዎ ክጎይ ዘለዎ ክጎይ እዩ ዘለዎ ክልፍልፍ ዘለዎ ከምዚ ከማይ ከዓ ክልፍልፍ ይኽእል እዩ ኮድ ክገብር ተልይዎ ከዓ ኮድ ገብር ኣለዎ በዚ ኮምፒውተር ማለት እዩ እንድሕር ዳ ናይ ሕጊ መምህር ኮይኑ ጠበቃ ክኾን ተልይኡ ክካሰስ ክረትዕ ኢንቨስቲጌት ክገብር ፍትሒ ንዝግብኦ ፍትሒ ንኸስርፅን ፍትሓውነት ንኸንግስን ክጓየ ላዕልን ታሕትን ክብል እንድሕር ዳ ጀሚሩ ሸዓ ዓዲ ቅጥያ ትብል ማለት እዩ ኣብ ገዛ እኮ ሓላፍነት ሒና እምነት ተተዋሂብና ኣብ ገዛ ከመይ ድያ ክረምቲ ሕጂ ኣቦና ከመይ ይገብረና ነይሩ እዛ ሎማዓንቲ ኣቦይ ትብል ቃል ፅቡቕ እዩ ሰነ ክኾን ከሎን ኣቦኻ ክትዝክር ንቡር እዩ
مست زناب قال تتحيز خوني غالي دخع قال مش الله من سناس ناب قالنا قال زبها النجر ما أغيني زبكة نحرد أنا ناتي سرحني تقول كوين كان نسخة تحرس قبأ كاتوين تحرس تحدا دخع غدف قبأ تخوين دخعي تحدا خبت نزول له تخوين إذا حلا في النت كوها بك خلوا يتجزاون كتبل وأشيشاينا يتجزاون مسؤول تتحيزوا مالتي هفتم تخون تجزا زبل العيس سأنان إذا كان دال مسكاز يكون سي ليتن كترني الكاس سلسرحها ما يندازنا بس زسها خا كويو أتوز ركب دحريو حبير كاتبل خلخون طعم انت مرعى درعة تجبر كون السيد سي ولا بقى شعو تونس كتبل تغيرها تزي كوين جن كم زي عينتها هيوت تزي كوينا بأنصارو ناب صقم توسدك هيوت تخينا جن زي أسو إلى إياه أكاد إركاد خنته تسعرن كباديا ድርጅትን መሰረቱ ድርጅታቸው በመጪው ወር በአዲስ አበባ የመጀመሪያው ጉባኤን ያደርጋል ተብሎም ይጠበቃል። የምስራቅ አፍሪካ ታጣቂ ኃይሎችን መፍጠርና ማሰማራት ተልኳቸው ያደረጉት ጠቅላይ ሚኒስትር አብይ አህመድም ይህንን የኤርትራ ሙስሊሞች ድርጅት ለመደገፍ መስማማታቸው ታውቋል። ኤርትራውያን ሙስሊሞች በፖለቲካና በኢኮኖሚ የሚፈጽምባቸው በደል የከፋ መሆኑን የሚያነሱ ጸሐፊዎች ይህም የተለያዩ መገለጫዎች እንዳሉት ያነሳሉ። የሃይማኖቱ ዓሊሞችና መምህራን ተለይተው ይጠቃሉ። የማህበረሰቡ በዓልና ቋንቋም እንዲዳከም ይደረጋል። የህዝብን ስብጥር ለመለወጥ በሚል ሰበብ የሙስሊሙ ማህበረሰብ መሬቶች እንዲቀሙ ይደረጋል። አብዛኛው የሀገሪቱ ህዝብ ሙስሊም እንደሆነ ቢታመንም በሻዕቢያ ደጋፊ ደገኛ ክርስቲያኖች በሀገሪቱ የፖለቲካ ውሳኔዎችና ውክልና ውስጥ ቦታ እንዳይኖራቸው ተደርጓል እያሉም ይዘረዝራሉ። እንዲህ حراي حصر بزوله منقدي حجاب زغداي زي كم تسمعوا زلهم دحر دا خوينو حنت ملختي ازل عباي ملختي اتمحلالف زلا تملخت زيون مالتيو ن قداي مسترنا اثيوبيا دكتور ابي احمد سي نتوم اب كبابي قرن افريكا زلو يكا ايست افريكا زلو عطقات مالت كسلطن ويكا نزي يو استراتيجي غير حيزو يلي يزارب زلو ابز ماخل زي اكاواتوم نتوم اب وشتي ارترا زلو اسلامون نخحجز يو تباهيلو እዩ ዝእመነሉ ማለት ክሕግዞም ንምንታይ እዩ ዝሕግዞም ከም ትዝነገርኩኹም በቃ ኣብ ልዕሊና ሓደ ኣብ ባህልና ኣብ ቋንቋና ኣብ መሬትና ፅዕንቶ ተፈጢርዎም እዮም ኢሎም እዮም ዝኣምኑ ዓበይቲ መራሕቶም ናታቶም ማለት እዩ ወይ ከዓ ኡስታዛት ይኹኑ ካልኦት መምህራኖም ፅዕንቶ ይፍጠረሎም እዩ ወይ ከዓ ፅዕንቶ ብልዕሊኦም ኣለዎም ተባሂሉ ስለ ዝእመን ነዚ ጉዳይ እዚ ንክገብር ይንቀሳቐስ እዩ ዝብል ዛስዋይ ከአምስቲ ምዕራብ ናይ ምዕራብ ዓለም ማለት ናይ ዓረብ ዓለም ናይ ምዕራብውን ዓለማት ርክብ ዝገብር ዘሎ ንዝብል ክስዩ ዝኸሶ ዘሎ ማለት ወይ ከአብኹም ዘቅረቦ ቪድዮ እዩ ከም ዝመስለኒ እዚ ጉዳይ እዚ ሕጅውን ብተመሳሳሊ ኣብ ትግራይውን ከም ዓይነት ተንደንስ በቀዳማይ ዝሓለፈ እዋን ተራእዩ ነይሩ እንድዒ ብኸመይ ነገር ደቂሱ ከም ምዃኑ ወይ ከዓ ብኸመይ ከም ዝዓረፈ ኣይ ተፈለጠ እንተናይ ኣኽሱም ጉዳይ ካልኦት እውን ማለት እዩ ኣብዚ ዓለም እዚ اسلام يكون كريستيان يكون حردقي مالت بروتستانت يكون كاثوليك يكون ويفر هيمانوتات استات سلسته شي هيمانوتات الله حدا حقين هيمانوت الله يلو حدا سب نوعلو كم امنتي زامن منبر كم اماني يجن كل هيمانوتنا اماني حق سلازخونه هيمانوتات اب عدوم تخبابيروم اب عدوم تسانيوم تزينيروم زي حجزهم زي حجز اي حجزهم بزي يقدس لوط كمصو ايكلون هيمانوتات كغبرو زغبو من نوعلاتهم انتايو قدم قدادم كل هيمانوت دارغا مبزحتو مالتيو حدا ميشن አለው مبزحتو اب حدا املاخ زامن تخوينو ميشن አለው ንሱ ኸአዚ መንግስተ ሰማያት ሙራስ ዝበሃል ወይ ከዓ ናብ ጽቡቕ ነገር ተመሊስና ክንከይድና ናብ ፈጣሪና ክንከድከልና ዝብል ማለትዩ ሕጂ እዚ ጉዳይ እዚ እንድሕር ዳ ጽቡቕ ተዘይ ሰሪኻ እቲ ሚሽን ካን እንድሕር ዳ ብኡ ተዘይ ፈጺምካዮ ናብ ገነት ከም ዘይተኣቱን ናብ ሺኦል ወይ ሲኦል ናብ ጀሃነም ወይ ከዓ ገሃነም ናብ ካልኦት ተፈላለዩ በባይ ከባቢኦም ደስ ዝወሎ ማስማት ክህሉ ይኽእል እዮም ሓዊ ገለ ጽቡቕ ሪዋርድ ሕማቕ ቅጽዓት ከም ዘሎ እዩ ዝዝረብ ኩሉ ሃይማኖት ጽቡቕ ሚሽን ፈጺሙ ክኸይድ ፍትሓዊ ኮይኑ ክኸይድ ነቶም ካልኦት ሰባት ኣብ ክነብሩ ከለዉ ሰላማዊ ኮይኑ ክነብር እዩ ዝእዘዝ تمشين نسي مخناتو كتورس نحرد أخوين كيد كمالتي أب كريستناون كم متمساسالي زحجي عبي كبلو خلقي نرجع مزحط هيمانوتي إلى زتقول لزلخ مالتي بفلاي كأن إحنا زوم أبراهاميك ريليجينس زبهالو كريستنا إسلامنا جودايزم وزات حزنا زلنا مالتيو نحنا خا بتعمي بقى قرب زلوا هيمانوتات كوينو بتعمي زقرارب مالتيو أب زتوسن أوان ናይ ታሪክ አፈላላይ ጥራሕ ዘይኮነ እሱ ካና እምነት አፈላላይ ወን ናይ ዶግማቲክ ዝኾነ አፈላላይ ናይ ተአምኖ ናይ ካልኦት ወን ማለት እዩ አፈላላይ ክህሉ ይኽእል እንተኾነ ግን በጠቅላላ ሐሳብ
ናብዛ ዓለም እዚ ዝመጻናሉ ሓደ ሰላማውያን ሰባት ኮይና ብሰላም ነዚ መሬት እዚ ወጊናዮ ኣብዚ ዝተዋሃበና ሚሽን በአግባቡ ማለት እዩ ፈጺምና ናብ ካሊ ዓለም ክንከይድ ከም እንኽእልና ንኣምን እዚ አብርሃሚክ ሪሊጅንስ ማለት እዩ ሕጂ ንሕና ክንዋጋእ ተለና ግን ወይነ ንባዓልትና ተሓደ ብተሓደ ክንጫፋለቅ ክንውዕል ከለና ወሪ ደምሽን እቲ ሚሽን ናድ ኣምንታ ኢዳ ዘሎ ናይ ሰላም ሚሽን እቲ መንግስተ ሰማያት ክትወርስ ኢኻ ወይ ጀነት ክትኣትኻ ዝበሃልስ ታይጌርካ እዩ ታይጌርካ ተቃዲልካ ገለ ኖ part of the mission ዘይኮነ ሲ መቕታል ማለት ወይ ከዓ ሓደ ሰብ ዝኾነ ነገር ምግባር ማለት ወይ ከዓ ስጉምቲ ሙሳድ ማለት ብጠቕላላ ነቲ ሚሽንካ ከዕንቅፍ ከም ዝኽእል እዩ ኩላህና ንኣምን ማለት እዩ ሃይማኖትና ማለት እዩ ወላ ንሳቶሙን በቲ ዝተፈላለዩ ናይ መጽሓፍቲ ናይ ሱራ ናይ ቁርኣን ማለት እዩ ናይ ኣብ ተፈላለዩ ሱራታት ገለ ይርኤ ማለት እዩ ኣብ ናትና እውን ከም እዩ ብተመሳሳሊ ሃመማ ዓይኑ ሲ እሽ ክትብለሉ ከም ዘይብልካ እኳ ዳስ ብጸጋማይ ገጽካ ተውዒካ የማና ኢድካ ሃቦ ዝበሃል እዩ እዚ እንድሕር ዳ ኮይኑ እቲ ሃይማኖት ንሕና ኣመንቲ ዲናሲ ሃይማኖት እንታይ ኢና ንሕና ኣትረፍቲ ትካላት ዲና ውልቀ ትካላት ዲና እንታይ ምዃኑ ኣይርዳእካን ስኡልካ ለይትን ቀትርን ክትባላዕ ዝኾነ ነገር ክትገባበር ክትጻራረብ ክትተሓማመ ገለ ትውዕል ኖ የኣምኑ li ዝወልካ ያኮ ንሰማይ ይምበር ነዚ መሬት እዚ ይኮነ ካልኣይካ ፕሩቭ እምበር የምጻልካ ሓደ መጽኡ ማለት እዩ ታይ ይብለካ ኖ ከምዚ ገይሩ ኣይተእከለ ከምዚ ገይሩ ተዋጊኡ ከምዚ ገይሩ ኣብ መላእክት እውን ከምዚ ሰማይ ነይሩ ማለት እዩ እቲ ሚሽን ምውጋ ኣይነበረን አለካ ንስኻ ግበሮ ዝተባሃልካ አንጻር ሕማቅ እንተ ኮይኑ ኦፍ ኮርስ ምክንያቱ ነትናይተ አምላኽ ሚሽን አምላኽ በባህሪኡ ብሩኽ ስለ ዝኾነ ንዕኡ ሕማቅ ዝገብር ሰብ ተኮይኑ ትዋጉ ኢኻ ትቃለሰ ኢኻ አንጻር ስቑኢሉ ዝነብር ንዓኻ ዘይነኻ ኣካ ቃልስ ተገይርካ ግን እቲ ሚሽንካ ፌል ዝገብረካ ዘሎ ስለዚ ተኣትዎ ጀሃነም እምበር ተወርስዎ ገነት ገለ ዝበሃል ነገር የለን ተዘይ ሓስዩ ዝኾነ ሰብ መፅኡ ክማጎተኒ ይኽእል እዩ ዋላ ላይቭ ፕሮግራም ከፊቱ ነን ኢንቫይት ሚ ክንረዳዳ እንድሕርዳ ኮይና ማለት እዩ as far as I know ማለት እዩ ወይ ከዓ ዘንበብክዎ መሰረት ብምግባር ስለዚ ሃይማኖትና መሰረት ጌርና እንድሕርዳ እንጫፋለቕ ንውዕል ኮይና እዚ ሓደገኛ እዩ ተጠቂዩ አቡነ አንጦኒስ እንታይ ደው እስላማይ ደው እዞም ኩሎም ፓስተራት እንታይ ደው እስላም ደው ኤንወይ ተዘቀረብዎ ድሓን ከም ዝበልኩም ናይ ሙስሊም ባህልን ቋንቋን ክዳኸም ተገይሩ ይብላሉ ናይ ሙስሊም ቋንቋን ባህልን ክዳኸም ተገይሩ ኤንወይ ናይ ህዝቢ ሙስሊም ምትሕንፋጽ ዲሞግራፊ ንምውሳኽ ሜረቱን ርስቱን ይሕደግ ይብል ወላ እኳ ብቁፅሪ ዝበዛሕና ሙስሊም እንተኾና እዚኣ ኩሉ ግዜ ዘምፅዋዕ ኣበይ ቆፂሮም ዝበዛሕና ዝበዘረበ ሓታ እዚኣትምሲ ወላ እኳ ብቁፅሪ ዝበዛሕና ሙስሊም እንተኾና ኣብ ናይ ሻዕብያ ስልጣንን ሃፍትን ተቆፃፂሮም ዝርከቡ ደጉዓ ብዝመፁ ክርስቲያን ዝተታሕዘ ኮይኑ ሙስሊም ህዝባዊ ውክልና ከይህልወና ገይሮም ብኣባላትን ደገፍትን ህግደፍ ከዓ ካብ ስልጣን ፖለቲካዊ ተሳትፎ ክንርሕቕ ተገይርና እዩ ዝብል ካብቲ ዘቀረብዎ ማለት እቶም ኣብኡ ዘሎ ምንቅስቃስ ሙስሊም ነዞም ጭቆናታት ንምቅላስ ሙስሊም ማሕበረሰብ ኣብ ኤርትራ ዝተፈላለየ ሙኮራታት ጌርና ነርና ሓራይ ሕጂ ኣብዚ ናይ ተፈታዊ ቶክ ሾው ወይ ከዓ ናይ ሰልጠነ ግርማይ ሓወይ ማለት እዩ ሓደ ዘለኒ እርማት ኣለኒ ጽቡቕ እርማት ገይረ ማለት ለሙዓንትን ሓንሳብን ሓዋሩን ከዓጽዋ ኢለ ዝግምት ነታ ጉዳይ እቲ ቀዳማይ እርማት ወይ ከዓ ከም እርማት ኢለ ዝህቦ ሓደ ማሕበረሰብ አድልዎ ወይ ከዓ ወፃዓ በጽሒዎ ኣሎ ማለት ካሊእ ማሕበረሰብ እውን ይበጽሑ ስለ ዘሎ ንበይንኻ ስለ ዘይኮንካ ፀገም የብሉን ዝበሃል ዘረባ ትክክል ኣይኮነን በመሰረቱ ኩላኻ ተወፂሕካ እሞ ኩላኻ ክትቃለስ እምበር ንሕና እውን እኮ ሃባኻ ዝተፈለየ ኣይኮነን ስለዚ ንሱ እኮ በጽሒኒ ዲ ዝቃለስ ዘሎ ሕጂ ንኣብነት ከም መማጎት ጌርካ ሒዝካ ዝመፀኻ ኣቡነ እንጦንስ ከም ብዙሓት ፓስተራት እውን ከምኡ በጽሒዎም ዘሎ استفلي نعوم تاي بصحيوم إلكا ندحر دا بصحيوم الله خوينو مخوم ندحر دا بصحيوم كمتي زبصحك ندحر دا بصحيوم كوينو which means they are right الله يبصحنا الله إلهم كم محبرسب كم نايت امنت كوميونيتي ወይ ከዓ ስቴክሆልደርስ በትእምነት ማለት እዩ ነቲ እምነቶምን ነቲ ነፃነት ባህሎምን ሃይማኖቶምን ስታንድ ክገብሩ ወይ ከዓ ክቃለሱ ንቡር እዩ ንሳቶም ተቃሊሶም ንስኻ ተዘይ ተቃሊስካ ድማ ናትካ ስንፍና እምበር ንሶም ብምቅላሶም ዘጥረዩ ዓወት ነተናትካ ድኻም ባይ ዲፎልት ኢንሄረንትሊ ዝወለዶ ጉዳይ አይኮነን ንስኻ ትሽግር ፈጢርካዮ ማለት እዩ ስለዚ ኣብዚ ዘለና ምልከታት አይኮን ዘሎ ኩሉ ሰብ ባህሉ ከዓብየሉ ሽሙ ክጽዋዕ ናቱ ዓሌት ናቱ ከባቢ ናቱ ዓዲ ሓፊላ ክትርአ ብስሩም ባንዲራ ተዝህሉ ነይሩ ተዓዱ ተኸባቢኡ ሽማ ክጽዋዕ ደስ ይብሎ እዩ እዚ እንታይ ማለት መስልኩም sense of belongingness የምዝልዎ ይግባአኒ እዩ ባህላይነት ስለ ዝኾነ
ማለት ኣብ ተኸባቢ እኮ ኣነ ተፈጢረ ዝብል ስምዒት ስለ ዘለዎ ኣነሲ ፕሮቴክት ዝገብረኒ ዋላ ይግበሮ ባይ ዲፎልት ግን ሴኩሪቲ ስምዖ ወይ ከዓ ድሕንነትን ሰላምን ዝስምዖ ናብቲ ማሕበረሰቡ ከይዱ እንትሕወስ እንተሎ ስለ ዝኾነ ኮሌክቲቭ ዝኾነ ስምዒታት ስለ ዘለዎ ምስ ማሕበረሰቡ እዚ ስለ ዝስምዖ እዩ እዚ ከዓ ዝፅላ ኣይኮነን ብመሰረቱ ንናቱ ዕብዩ ናይ ካልኦት ሰባት ብዘይትንክፍ ተረዲኡ سؤال بسمع زي كونس ناتكم يو هايمانوت تخكل ناتنا تخكل يكون وزة تقل يكون اتنات كان عخا يتخكل اتناتين عاي يتخكل بقى بصرو نايب حق مالتي كابزي وصاي هايمانوت هاو قونصتات كل عالو خلو يبل حدا مصحف زنبو كون فلسفنا ايزي ወይ ከዓ ሕቶታት ክልዓሉ ከለው መልሲ ዘይህልዎ ምን መዕለብ ዘይርከቦ ምን እቲ ሃይፖቴሲስ መጀመሪያ ዝተልዓሉን ዝተበገሱሉን ኢማጂነሪ ስለዝኾነን ዘይጭበጥ ብእምነት መነጽር ጥራሕ ዝረአ ስለዝኾነ ኣብዚ ድማ ትሙጉቱ ዒልካ ትሙጉት ተተሓድር ሰዓራይ ዝበሃል ይብሉን እሞ ስምዓን እንደው ኣይሰምዐካ ናብ ዝብል ድማ እንድሕር ዳኣ ተኸይዱ ናብ ውግእታ ኣቱ ናብ ውግእታ ኣቲኻ ድማ ዝነበረካ ሃፍተት ስእኖት ዓኑ እዚ እንዳተማሃርና ኣለኹን ከይድ ጽቡቕ እዩ ዝብል ርእይቶ እዩ ዘለኒ نحنا next stage كيدنا تي feminist next stage كيدنا we discuss عن قبرنا for our rights we're gonna rise كنتسينا مالتي حجة مش عارلو بقرب علينا the hara is going to be scary مالتي أنا قال وليد له أكم زي عالم أكم زي عين society كاريت قال كل ده يدلني أنا أبزي عالم زي نعايز قتلن نودي أي ولدني تاجد شنو ولد كم زنا يبع اليابان يبع نورث كوريا كلنا تطويلا زلوا مولادا قريصا التي قطرها أو حيدو زلوا we are going to the next stage زينا حرايم حجيت وقسا ولقاوي يزغبرو زلو مبزحاتو اسب اب زحلف اوان قدم خلته معل 3 معلت يخون خمتات ነገር مس محازوتي ويك امس مسارحتي مالتي تفلطو مش قدم حجي حزيهم مصح حجي خا كتع كفيتنا نيرنا حانتي اب حدا بودكاست زخونه سبسي انا نتي زولدو قلعه ويك غنا زي ولدو مالتي بحسابو زلو بتعم سلازفوتو امنا سلازفوتو نابتا انا بصحي زلخون نابتي ኮይኑ የዘለኹን ነገር ወይ ከዓ ትሕጂ ዘሎ ኩነታት ስለ ዘጽላኒ ኣብዚ ምጽእ ኮልዶ አይደለን ይይሉ ሕጂ ክትዕገጥምና ትክትዕታ ይነሩ ከምዚ ኢልካ ተተዛሪብካስ ምፍታውስ ብኸመይ ገይሩ ገሊጹ ምፍታውን ዘይ ምፍታውንስ ብኸመይ ገይሩ ይፈልጦ ዳ ፍቅሩ ዳ ብኸመይ ገሊጹሉ ኢሊ ኣነ ዝካታዕ ነይረ ማለት እዩ ሕጂ ወዱ እንዲዩ ውላዱ እንዲዩ ባይ ዲፎልት ፎቶ እዩ ማለት ስጉ እንዲዩ ይፎቶ እዩ ታኾይኑ ዘይ ፎቶ ዝብል እዩ أنا اتمفتاو زبال بتي قدم حجز فلطون ساكريفيكيشن ወይ ከዓ ካልኦት ናይ ፍቅሪ መስዋዕት ምኽፋል ወዘተ ዝብሃል መግለጽ ስለ ዘሎ ንሳቶም ፍቅሪ እግዚአብሔር ወንድርዳሪ ናያሲ ክሳብ ሓደ ወዱ መስዳድ እንድርዳ ኮይኑ ቀዲምካ ምፍታው ዝብሃል ነገር አለ ግን ለካ ምፍታው ዝብሃል በተሓደ ወገን ውን ከምቲ ድሕራይ ዝተረዳእኹ ኮይኑ ንዘይ መጸ ነገር ወይ ከዓ ገና በሐሳብካ ሰአልካዮ ግን ጽቡቕ እዩ ويز مغبنا كالعاد زول خبابسي كطعم انتيلوم خاص كساب التولعو ويك اخساب تطعمو بطعمي فتيخا يصنيخا مالتي حررتا يلوكا اليكا ذا سواي كا غنا نخولد تصبيتا يغبرن حلافنت يسمعني انتو الحدثب تخكل زخون زلو اذا حفتي ون تماسسال زربا سلازل عالتي نت غداي العليو اتزلخو محبرسب نحنت غوالن سيتي اخول زخونه كبر زهب سلازي كونه ويكا نحنت غوالن سيتسي بتي تخكلኛ خغبا زخل ወይ ከዓ ትረኽቦ ዝግባ ክብሪ ዘይቕምጥ ስለ ዝኾነ ንሳ እንተ ተደፊራ ንሳ እንተ ወሊዳ ኣብ ልዕሊ ኣቺት እንድሕር ዳ ገይሩ ሓደ ርኹስ ሰብ ኣይዋላ ብዘይ የገድስ 5-3 ብደገን በዓል ወሊዱ መጽዩ ንዓ ዝሕዝና ንዘጉያን ኮይኑ ዋላ እንተሓለፎ ሱቕ ዝብሃልን ንዑ ዓገብ ነውሪ ኣይብሃልን ንሳ ግን ዝኾነ ነገር ተትገብርውን ዊ ነውሪ ኣብ ሰማይና መሬትን ዘይተገብረ ሓጢያት ጌራ ተባሂላ ዝውግዓላን ኣብዚ ማሕበረሰብ ዚሲ ቆልዓ መውላድ ወይ ከዓ ጓሌ ወሊደን ነዚ ከምዚ ዝኣመሰለ ዝብክቦ አይደለን እዩ what is wrong with this one ንስኻ ኣብ ክንዲ ጸባይካ ተመሓይሽ ንስኻ ኣብ ክንዲ ወድኻን ስድራኻን ገሪሕኻ በባህልኻ መሰረት መንገደት ሒስካ ተዕብዮ እንታይ ትብላለኻ እንታይ ትማጎታለኻ እንታ ኮይና ዘይትወልድ ኣይወልድኒ ስበለትካ ጠንጥኖ ኣይወልድኒ እምቢ በለትካ ታኻ ተምጽእ ሙላድኮ ሓላፍነት እዩ impulsive you by nature እንታይ ማለት እዩ ትርጉሙ እዚ natural responsibility አይኮነን ግን naturally impulsive ይብሎ
ተፈጥሮ የገድደካ ደፋፊኡ የእትወካ ንክትወልድ ብተፈጥሮኻ ዓሌትካ ክቕፅል ስለትደሊ ወይ ከዓ እትናይ ጂኖም ኦፍ ስፒሺስ ወይ ከዓ ጂን ዝበሃል ነገር ኣሎ ትሬት ማለት ካራክተር አፍቱ ውሽጢ ዓሌትና ዝርከብ ንሱ ክቕፅል ስለንደሊ እዚ እቲ ናቹራል ድፊኢት ወይ ከዓ ተፈጥሮአዊ ድፊኢት ንኽንወልድ ይሕግዘና እዩ ወይ ከዓ ንኽንወልድ ይገብረና እዩ እንተኾነ ግን መውላድ ግዴታ አይኮነን መውላድ ሲ ግዴታ አይኮነን ብተፈጥሮስ ግዴታ አይኮነን ብፍላይ ከዓ ግዴታ ዝኸውን ምስ ወለድካዮ ናይ ምዕባይ ናይ ምሕብሓብ ካልኦት ግዴታታት ኣለውኻ ስለዚ ድሕሪ መውላድ ዝመጽ ይምበር አይ ወልድኒ እንተይላት ከሓንቲ ጓል አንስተይቲ በይነ እየ ዝወልዶ ወይ ከዓ ኢንኩቤት ገይረ ከዕቤ እንተ ዘይልካሲ ታሪክ ከተም ጸዋላ ኢንኩቤት ተትገብር ክሮሞዞም ዝበሃል ኣሎ ማይቶሲስ ገለ ዝበሃል ብዝበሃል ሴል ዲቪዥን ይወድ ሰብ ለካ ዝራባሕ ሓረሲዒ ነይረ በቃ ክቡራት ወፍቷት ዋላ ብስሩ እንብተት ብለካ ትገብሮ ነገር የለን እመነኒ ሕግኻን ጸባይካና መሐይሽ ወድ ዘርአ سياس زرع أنا نقول سياتت أخذ بالزلخ تبللها سبايك كم حيشوا تخكليخي تتوصعي حتى تلوز وصعك كبل هجر كتفاني المسين زرلوا مسين ده هجر نحن تدرين ورنا حالفت خمان مسؤول زرلا أبريخ جزاني رجزاي ما نمسك زهوق حكي كتصبوا معك لحرنا سنة كبيرة مسنا بالله خاي ديسات كمان نمسك أماني تأمونه فتارو كوي مسكر تراوي تحتي مسكون كله برا جزاي نيران أول نيران مليان كم ما تشعت نيران شوال قليل كندا الله عوي لكم مسكرولكم قليل مسودة أبانا رويا الله قليل هذا أمريكا الله مساي بعد راويت راويت محازو اسكي جلوس يوناي ود زرق صباي مالتي كمين يرو بروخلو ناي بحق مالتي تسمع عند حد قال لي خمين يرو صبايو ندحر بروختاني رسك صبوق نفقينا خزاره عزي وصي سيازره حادث من حرجيرك كان كله خميتات تقبري ازي اصلا تاي درا يالو ايو حدا حلا تصويعو خم غيرو منا تخلاي هات تسلس كيدا سا تخلاي هات تسلس كاهم معاكي خم زغبر موني كمو تغرو فينا سنغ حصوت كير حصوت وصح حصوت يزي اتا سراوي كان وركم انكم ما نبركن انكم دس يلوان حرجيرك كان دلا اسخن انكم كيف يخنا انا زلقن دهلاكن هاجرن تبهلا مركلن حراي هو دهلاكن هاجرن نمنتاين كفيين هو نمنتاين كفيين مثلا سلازي فلطا مالتي سب مسلكا اندا فلطكا اندحرد اخيدكا ناصلاكا يزغيد عشا خوينكا سوقيلكا رئيس خادنينكا كتنبرول يو زدلي اتي زغباكا اندحرد مفلاط جميركا منغستي يصلاكا ولدها يصلوها مخنياتو مقول نسلتبلوم محازوتكا يصلوها نمنتا يصلوها كوهابكا زغبا هابو نسلتبلوم سب كساب شعو طقمها زي تفلط اندحر كوينكا مور بطعم يزفتوكا حجي طقمن فليط انا لو حدا طقم فليط انا لو تحدا طقمي تماهيرن بسناي فقادن فولنتير كوينن كغورو ازغبا غدايو نمنتاي حغازو كوينكا انت ترخيبكا امبر حجي كم تنسخات ولا زلخاسي حاسوت يلكا هو حاسوت كمزيس ايغبرن يلكا انا كنتاي بلكا مسلكا اب كند بصح ولادكا ايتمحال يقول ولدنا اب كند بصح ولادكاسي ايتمحال هاي مالتي تركم قليل حص ربي لنا غيركم الله ولادكا ندحر ابصحو كم نخغبر عقم ادم ندحر ابصحو خوينو اب كندو ايغبرن الكا ايتمحل نمنتاي كتمحل حصوت الكا ابيري خايو نسخاديخا مسا انيركا نسخاديخا تحازت اي زبال نيركا مالتي ابي تفلط حدا غزه بتعم زناددوم نسبات كافت بدل زفصمولم اتبدلوم نخدفن دينا يغيرو كديعو فتحن غيرخو زغورم سب يوغيوم سبات شعيوم نعيو كو زوغينا زل حق ينسر يكونني تبدل تفصمل كار اخترخو زك ترخو تخيلها جن اتوم حاسوت زبلو خنتاوتيم تفصماين بعلو قريبو قال بقال مسو تماغيتا تزخون حاسوت يلو مسكرم تيو چبطم تيو يرت عقلن اسخا جن كومزي ايغبرنيو إلك حلاف خوين كمالتي نتا مجزء أنا بسخاء أخذ فلت أدخل إمبر كابو وصعت فلت أتأمر يهلو كايلي جمت فتصم never ever أبزغون حبرتس إذن عينة والد زين نزن دك إسران حموشن كاب حدار النابران كترفن أنا حدار النابران تفطروا بديت هيكون أنا تسأجم يبلي جن حنت بالن سيت نابس عدا كيد نابس ألين كيد مسألة أنا تسأجم يبلي مسألة من حبرتس
ስለምንታይ ኢና ናብ ፀዓዱ ንኸይድ ፀዓዱ ይቆትሉን እዮም ዝበለክ ሰብ ኣሎ መፅናዕቲ ናይ ዓዲ ጥልያን ናይ ጀርመን ከይድ ክርአዮ ናይ ሽወደን ከይድ ክርአዮ ፀዓዱ ዘይቀትሉ ምቕታል ኣብ ኤርትራውያን ጥራሕ ዘሎ ባህሪ እዩ ዝበለክ መን እዞም ኩሎም ፀዓዱ ዝቃተሉ ኸ መን እዩ ፃዕዳ ንፁህ መልኣኽ ገይሩ ዝሓስብ ፃዕዳ ክምርዓወ ክናብራ ክገብረክ ይኽእል ኤርትራዊ ግን ንሓውኽን ንሓፍትኽን ሓመድ ድፋጩ ሰትዩ ማዕሪኹ ኮይኑ ንሕዋትክ ስደት ይሕልፍ ንሓፍትኺ ይሕግዝ ነቦኺ ይሕግዝ ንቤተሰብኪ ይሕግዝ እዚኦም እዮም ኤርትራውያን ምስኩል ቆልዓ ወዲ ማዕበል እዩ ግርም ሕጂ እቲ መሰረታዊ ነገር እዚ እዩ ወዲ ዓድኻ መሳድድኻ ጓል ዓድኻ ስያ እንተሪሒቓ ሓፍትኻ እንተቐሪባንከ እንተሪሒቓ ታይ ዝበሃል ተቐሪብ እንተሪሒቓ ሓፍትኻ ተቐሪባን ሰበይትኻ ዝበሃል ኣሎ ስለዚ ወዲ ዓድኺ ተኾይኑ ተቐሪቡ ሓውኪ እንተሪሒቑ ሓውኪ ተቐሪቡ ባዕሊ ቤትክ ሰብኣይኪ ዝኾኑ ምክንያቱ ቀረባ ማለት እሲ ሰበይትኻስ ካብ ሓፍትኻ ንላዕሊ ሓደ ኣካል ስለ ዝኾነ ስለዚ እዚ ኣብ ግምት ውሽጢ ብምእታው ሓላፍነትና ተሰሚዕና ዳ እምበር ክኸውን ዘለዎ ስቑኢልና ብስምዒት እንዳኣተና ኖኖ ከምዚ ትበላ ገለገሌልካ ብምትልላኽ ዝግበር ሓዳር የለን ገለ የለን ኣኽቢርካ መሓዝ እዩ ሄዋን ክትክበር እዩ ዘለዋ ሄዋን ክትክበር ኣለዋ ንሕና ከዓ እሞ ናይ ብሓቂ እንድሕር ኮይኑ ከም እምነትና ከም ባህልና ከም ኣካይዳና እንድሕር ዳ ኮይኑ ከም እምነትና እስክንውሰዶ ንኣብነት ኣነ ሰዓባይ ኦርቶዶክስ ክርስትና እየ ብናትና እምነት ንሓንቲ ጓል ኣንስተይቲ ዝተዋህባ ክብሪ ቀሊል ነገር ኣይኮነን ከምቲ ክርስቶስ ነታ ቤተ ክርስቲያን ገይሩ ዝፈትዋ ሓደ ሰብኣይ ከዓ ንሰበይቱ ከምኣ ገይሩ ክፈትዋ ክኽእል ኣለዎ እዚ ከቢድ ነገር እዩ ብጣዕሚ ከቢድ እዩ ከቢድ ትእዛዝ እዩ ክርስቶስ ክሳብ ክንደየናይ ዝኣክል እዩ ፈትዋ ክሳብ ሞት ብዙሕ ነገር ኮይኑላ ማለት እዩ ንቤተ ክርስቲያን ማለት እዩ ብተመሳሳሊ ከዓ ኣብ ሓንቲ ጓል ኣንስተይቲ ከምዚ ዓይነት በዓልቲ ቤትካ ክትበሃል ከላ ገለገለ ዝበሃል እዩ እቲ ሸቐጥ እቲ ሸመታ ገለመለ ዝበሃል እቲ ኩንትራት ሓዳር ወዘተ እዚ ክንጨልፍ ምስ ጀመርና ገጽና ጨሊፉ ዝወስድና ዘሎ ናይ ባህልና ክፍተት ምዃኑ ኣሚንና ካብ ዝሓሸውየ እዚ ወፂና ናብ ትክክለኛን ቅኑዕን ዝኾነ መንገዲ ተንኸድ እታ ዝሓሸት ንሳያ ትኸውን ሰጋእ ክንብል ኣለና ኣብ ዝኾነ ሰዓት ምክንያቱ እንዳፀደፍካሲ ኣታ ፅናሕ ክብልካ ከለውስ ኖ ከይድ እየ ባዕለይ እንዳበልካ ይኽየድ እውን ክብለኩም ኢለ እየ ክቡራት ወፍትዋት ናይ ሎማዓንቲ ቪድዮ ከመይ ረኺብኩሞ ፅቡቕ እንድሕር ዳኣ ነይሩ ፅቡቕ ኣይ ፅቡቕ ሳይኮነን ትብልዎ ነገር እንድሕር ዳኣ ኣሎ ኮይኑ ከዓ ርእይትኹም ክትቡ እየ ዝላበወኩም ሰናይ ግዜ ክኾነልኩም ይምነ ቻው ድሕና ቀኒውታ ፀፅቡቕን ከየስማዓና Good light. نحن نحضر تحوات إيمان